ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ሓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዚ ናይ መዓልቲ ቃል ልብል ፕሮግራምና ንግሆ ንመዓልቲ ድኾን ቃል ሓጺር ንልእከሉ ንእምሮኹም ልብኹም ሓሳባትኩም ሓሊ ብዓወደ ንብር ቃል ንልእከሉ እዩ ስለዚ ሎም በዚ ቃል ክትባረኹ ንዕድመኩም ኢየሱስ ጎይታ እዩ ሎሚ እንካፈሎ ቃል ከምዚ ዝብል እዩ ካብ ምድራዊ ውልድነትና ንላዕሊ ንሰማያዊ ውልድነትና ንቀልበሉ ካብቲ ምድራዊ ውልድነትና ካብቲ ካብ ኣቦናን ኣዴናን ካብቲ ካብ ሃገርናን ዓሌትናን ዝወፃናሉ ንላዕሊ ነቲ ብውሽጥና ብክርስቶስ ምስ ኣመና ዳግም ዝተወለድናሉ ህይወት ነቀልበሉ ምክንያቱ ንሱ ካብቲ ብደገ ዝተወለድናሉን ብደገ እንምክሐሉ ዘርአና ዓሌትና ሃገርና ንላዕሊ እቲ ናይ ውሽጢ ትምክሕቲ ይበልጽ ስለዚ ንሕና እቲ ናይ ውሽጢ ሰብ ስለዝኾንና በቲ ናይ ውሽጢ ብክርስቶስ ዳግም ዝተወለድናሉ ህይወት ብኡዳኣ ክንዛረብ ቀንዲ ይግበአና እምበር በቲ ደጋዊ ነገር ኣዚና ክንምካሕ ኣይግበአን እዩ መጽሓፍ ክዛረብ ከሎ ከምዚ ይብል ዮሐንስ ወንጌል ምዕራፍ 1 ጥቕስ 12 ነቶም እተቀበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ነሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም ዝገርም ነገር እዩ ሪኢኹም ኣሕዋት ደጌና ስጋና ካብ ኣቦና ካብ ኣዴና ካብ ኤርትራ ካብ ኢትዮጵያ ካብቲ ተወሊዱ ክኾን ይኽእል እዩ ውሽጥና ግን ሰማያዊ እዩ ውሽጥና ንጎይታና ኢየሱስ ክርስቶስ ምስ ኣመና ምንም እንከን ካብ ዘይብሉ ካብቲ ንጹህ ኣምላኽ ካብ ላዕሊ ኢና ተወሊድና ስለዚ ነቶም ብክርስቶስ ዝኣመኑ ዘበሉ ኩሎም ውሉድ ሰብ ዘይኮነስ ውሉድ ኣምላኽ ክኾኑ መሰል ወይ ሓይሊ ሃቦም ይዝብል ሓወይ ሓፍተይ ካብቲ ብደግኺ ዓሌተይ ዘርአይ ክትምክሕሉ ንላዕሊ ዝበለጸ ዘመክሕ ኣብ ውሽጥኺ ዘሎ ህይወትኪ እዩ ክሳዕ ክንደይ ካብቲ ደጋዊ ትምክሕትኹም ንላዕሊ በቲ ውሽጣዊ ትምክሕትኹም ኣብ ህይወት ትኸርዑ ገለገለ ሰባት ደጋዊ ትምክሕቶም ንውሽጦም ደረስዖም ኣለዉ ተሓቂ ግን ንሱ ይኮነን ነይሩ እቲ ደጋዊ በቲ ውሽጣዊ ትምክሕትና ክርሳዕ እዩ ዝግብኦ ነይሩ ንምንታይ ተዳኢልኩምኒ ልክዕ ንክርስቶስ ምስ ኣመና ውሽጥና ካብ ሰማያዊ ተወሊዱ ንሕና ሰማያውያን ኢና ኮይንና ዓለምና ተቐይሩ ሃገርና ተቐይሩ ዘርአና ተቐይሩ ናይ ክርስቶስ ኢና ኮይንና ንምክሐሉ ዘርኢ እንተደኣ ኣለና ሓደ ዘርኢ ዘለና እሱ ድማ ናይ ክርስቶስ ናይ ኣምላኽ ዘርኢ እዩ ንምክሐሉ ዓሌት ተደኣ ኣለና ሓደ ዓሌት እዩ ንሱ ናይ እግዚኣብሔር እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ እዚ ነገር እዚ ኣብ ህይወትና ኣዚና ከነቕልበሉ ኣብ ህይወትና በዚ ነገር እዚ ድማ ኣዚና እንዳተመካሕና ክንከይድ ኣነ ሰማያዊ ኣነ ሓድሽ ፍጥረቴ ኣነ ወዲ ሓዳሽ ኢየሩሳሌም ኣነ ናይ ጽዮን ኣነ ካብ ምድሪ ኮንኩን ኣነ ካብ ላዕሊ ኣነ ወዲ ከተማ ህያው ኣምላኽ እንዳበልና በዚ ዘርኢ እዚ ጥራሕ ንርእስና ክንቆጽራ በዚ ዘርኢ እዚ ጥራሕ ንርእስና ምስ ካልእ ከናልልያ ይግበአና እዩ ሐዋርያ ጳውሎስ እዚ ነገር እዚ ምስ ተረድኦ ትማሊ ኣንነት መሊእሉ ዝነበረ ትምክሕቲ ስጉኡ ክሒድዎ በዚ ነገር ከምዚ ይብል መጽሓፍ ቅዱስ ፊልጵ ምዕራፍ 3 ካብ 3 ንሕና ንኣምላኽ ብመንፈስ እነገልግሎ ብኢየሱስ ክርስቶስ ተመኪሕናውን ብስጋ ዘይንእመን ግዝረት ንሕና ኢና ኢሉ ሪኢኹም እቶም ብኢየሱስ ዝምክሑ ብስጋዊ ነገር ኣይምክሑን እዮም ብውሽጢኦም ድምክሑ ብስጋ እኳ ዝኣምነሉ ዘሎ ንኽንሰይ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለጸ ኣሎኒ ኣነ ብሻምነይቲ መዓልቲ እተገዘርኩ ካብ ዓሌት እስራኤል ካብ ነገድ ቢንያም ዕብራዊ ካብ ዕብራውያን ብሕጊ ፈሪሳዊ ብቕንዓት ሰጓጉ ማሕበር ብጽድቂ ሕጊውን መንቀብ ዘይብለይ እየ እዝና ዓይረብሓ ዝነበረ ግና ስለ ክርስቶስ ኢለ ከም ወጻእ እቆጸርክዎ ኣየን እሞ በእምነት ክርስቶስ እቲ በእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን ንክርስቶስ ምእንቲ ክረብሕ ብእውን ክርከብ ብሓቂ ስለ እቲ ብሉጽ ፍልጠት ክርስቶስ ኢየሱስ ጎይታይ ኢለ ስሊኡ እዚ ኩሉ እተ ወጻዕኩ
ኩሉ ከም ወፃእ ቆፅሮ ከም ጓሓፍ ድማ እቆፅሮ ኣለኹ ዝገርም ነገር እዩ ሪኢኹም ትማል ብስጋ ዝምክሐሉ ነገር ነይርዎ እዩ በዓልየቱ እስራኤላዊ ምዃኑ ቢንያማዊ ምዃኑ ብዕብራውነቱ ብትምህርቱ ብዙሕ ነገር ይምክሕ ነይሩ እዩ ሎሚ ግን ኢሉ ነዚ ኩሉ በት ብክርስቶስ ዝምክሐሉ ዘለኒ ናይ ሕጂ ትምክሕተይ ኩሉ ከም ጓሓፍ ቆፂረ ኣለኹ ኢሉ ኢየሱስ ንዘለኣለም ጎይታ እዩ ኣሕዋት ኣስተውዒልኩም ሓዙኒ ኣብ ሂወት ካብታ ሓደ ኣዚና ንትምክሕትና ክቆፃፀሮ ዘለዎ እቲ ብክርስቶስ ዝኾንናዮ ሂወት እዩ በዓልየት بزرعي أيتمكحو بهاجر بختما أيتمكحو كتمكحو تدلي انت دعاهم بكريستوس تمكحو مخنياتو نحنا ناي كريستوس زخونا كمدراويان بمدر نجر كنمكحنو على سبعة هيكونان هاجري عليتي زرعي ندابلنا أي نمكحنينا نمكحلو انت دعالنا حدا تمكحتنا كريستوسيو حدا ممكحنا كريستوسيو سلازي كابت دقاو نجر نلعلي اتوشت او نجر نتمكحتنا يقوصاصرو هاجرنا هنفوتو خنا فكر سنايو دقاو نجراتنا خنفكرو هنفوتو سنايو ناي تمكحتنا وانا منچ خون زلو وغن دقا زيكونا وشتنايو كاب دقينا وشتنا يبلص نحنا دما تناي وشت سبينا نحنا خا دقتلوعل سماويان إنا أملاخ سماي يبارخكم لومي حدا عدم خقربالكم نقولتنا يسوع كريستوس أبي هوتكم وسيمكم لي تقبلكم سبات بزم عالت زخ تقبلوا عدمكم صباح يتبولوا مخنيات وصباحناتكم ما يكونتن لوم صباح يتبلي دبلك على أملاخ توم دوسونكم سبات ذات صلوت زي أمسايت سليو እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ አለኹ ያአመን አለኹ ጎይታ ኢየሱስ ክርስቶስ ስለ ኃጢአተይ ከም ተሰቅለ አዳ ኃጢአተይ ከም ዝኸፈሎን ከም ዝሞተለይ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ አቤማን አምላኽ ድማ ከም ዝተቀመጠን በዛ ሰዓት እዚኣ ኢየሱስ ክርስቶስ ናይ ህይወተይ ጎይታ መድሓኒ እብል አለኹ ካብዛ ሰዓት እዚኣ አነ ሓድሽ ፍጥረት ኮይነ آمين إذا أتصلوا تصلهم أنكوا حقوسكم بزبط تحت زلوا رخونا ددليكم ما ترى كن لأكلكم هنا شالوم